ሰላም ጥዕና ሃበልና ተኸታተልቲ ዩቲዩብ ቻነል ደፋር ሚድያ ንሎሚ ኣብ እዋን ወጥሪ ወይ ስጋኣት ኩናት ሰብኣዊ ፍጡር ጭንቀትን ፍርሕን ክስምዖ ተፈጥራዊ ባህሪ እዩ። እዚ ስምዒት እዚ ንገዛእ ርእስኻ ካብ ሓደጋ ንምክልኻል ዝመጽእ ናይ ንቕሓት ህሊና ምልክት ዋላ እኳ እንተኾነ ንነዊሕ እዋን እንተዳቐፂሉ ግነ ኣብ ኣእምሮኣዊ ይኹን ኣካላዊ ጥዕና ገዚፍ ማህሰይቲ ከውርድ ይኽእል እዩ። ነዚ ደበና ስጋኣት ዝፈጥሮ ጭንቀት ንምቕናስን ዘይናወጽ ጽኑዕ ስነ ልቦና ንምህናጽን ዝሕግዙ ስትራቴጂታት ድማ ኣብዚ ቀሪቦም ኣለዉ። ክሳብ መወዳእታ መደብና ክትከታተሉ ብኽብሪ ንዕድም። ጭንቀትን ፍርሕን ንምቕናስ ዝሕግዙ ስትራቴጂታት 1. ምንጭታት ሓበሬታ ምቁጽጻር። ዜናታት ብቐጻሊ ምክትታል ፍርሕን ወጥርን ጥራይ ዝውስኽ። ንሓበሬታ ዝኸውን ውስን ግዜ መድብ። እትሰምዖም ወይ ተንብቦም ዜናታት እውን ካብ እሙናትን ሚዛናውያንን ምንጭታት ጥራይ ምዃኖም ኣረጋግጽ። ካብቶም ሰላምካ ዝዘርጉ ዘይተረጋገጹ ወረታት ናይ ሶሻል ሚድያን ወቓዕኻዕን ርሕቐትካ ሓሉ። ኣብ ክንድኦም ንእምሮኻ እናዘናግዑ ዘምህሩ ትሕዝቶታት ኣዘውቲርካ ኣዳምጽ ወይ ድማ ርአ። 2. ኣብ ክትቆጻጸሮ ትኽእል ነገር ጥራይ ኣትኩር። ኩናት ወይ ፖለቲካዊ ኩነታት ሓንቲ ዓዲ ንዓኻ ካብ ቁጽጽርካ ወጻኢ እዩ። ስለዚ ሓይሊ ኣእምሮኻ ኣብቲ ክቆጻጸሮ እትኽእል ነገር ኣትኩር በሎ። ኣብ ዕለታዊ ስራሕኻ፣ ኣብ ጥዕናኻ፣ ኣብ ስድራቤትካን ፍቕራዊ ርክብ ህይወትካን ኢንቨስት ግበር። መዋእለ ንዋይካን ግዜኻን ኣብ ህንጸት ህይወትካ ኣፍስሶ። 3. ዘይተቋረጸ ዕለታዊ መደብ። ጭንቀት ስሩዕ ናብራ ክዘርግዎ ይፍትን እዩ። እዚ ንምክልኻል ስሩዕ ናይ ምግቢ፣ ናይ ድቃስ፣ ናይ ስራሕን ናይ ምዝንጋዕን ሰዓታት ክህልወካ ጸዓር። እዚ ንኣእምሮን ቀጻልነት ምርግጋዕን ምቹው ባይታ ይፈጥር እዩ። 4. ወሳንን ነጥቢ ድማ ምስ እተኣምኖም ሰባት ኣዕልል። ባዕልኻ ንባዕልኻ ዓፊንካ ኣብ ውሽጢ ነብስኻ ጓህሪ ኣጉድካ ነብስኻ ኣይተቃጽላ። ውሽጣዊ ስምዒታትካ ምስ እሙናት ዕርኽትኻ፣ ፍቕረኛኻ ወይ ስድራቤትካ ብምዕላል ስምዒትካ ኣካፍል። ሓበራዊ ደገፍ ምርካብ ናይ ብሕታውነት ስምዒት ከይፍጠር ይገብር እዩ። ዘይናወጽ ጽኑዕ ስነ ልቦና ንምህናጽ ድማ ካልኦት ሳይነሳዊ ስጉምትታት ውሰድ። ንኣብነት ትርጉምን ዕላማን ዘለዎ ስራሕ። ኣእምሮኻ ካብቲ ፍርሒ ንምርሓቕን ጽንዓት ንምህናጽን ዕላማ ዘለዎም ስራሕቲ ካብ ምስራሕ ጠጠው ይተብል። እዚ ንነብስኻ ሓይሊ ክትረክብን ካብ ናይ ተስፋ ምቑራጽ ስምዒት ክትወጽን ይሕግዝ እዩ። ኩናት ክጅመር ዝኸውን እናበልካ ትልምታትካ ስሪጽካ ኢድካን እግርኻን ኣጣሚርካ ተቖሪንካ ኮፍ ይትበል። ምንባር ክቕጽል እዩ። ስራሕ እሞ ንበር። ምንባር ከይቋረጽካ ስራሕ ኣይተቋርጽ። ኣወንታውን ሓቃውን ኣተሓሳስባታት ሓዝ። ኩነታት ሕማቅ ክኸውን ከም ዝኽእል ኣቐዲምካ ተቐበል፣ ግን ከምዘይቕጽል ክሓልፍ ከም ዝኽእል እመን። እዚ እውን ክሓልፍ እዩ ዝብል ኣተሓሳስባ ኣማዕብል። ታሪኽ ደቂ ሰባት ከም ዘርእየና ዝኾነ ይኹን ፈታኒ እዋን ቀዋሚ ኮይኑ ኣይፈልጥን። ሎሚ ናይ ጽባሕ ታሪኽ እዩ። ናይ ኣእምሮኣውን ኣካላውን ልምምድ ኣዘውትር። ፍርሒ ክስምዐካ ከሎ ኣካላትካ ክውጠር ባህርያዊ እዩ። ካብ ዘለኻዮ ተላዒልካ ዘወርወር በል። እንተኽኢልካ እንዳ ጂም ወይ ካሊእ መዘናግዒ በፂሕኻ ተመለስ። ዓሚቕ ናይ ምስትንፋስ ልምምድ ወይ ዲፕ ብሪዚንግ ግበር። ጸሎት ወይ ምስትንታን ነርቭታትካ ብቕጽበት ንምህዳእ ይሕግዙኻ እዮም። ስለዚ ናይ ውሽጥኻ ሓይሊ ዘክር። ኣብ ዝሓለፈ ህይወትካ ዘሕልፍካዮም ፈተናታት ከመይ ኢልካ ከም ዝሰገርካዮም ዘክር። እቲ ሕጂ ዘሎ ፈተና እውን ንምስጋር እኹል ናይ ውሽጢ ዓቕምን ብልሕን ከም ዘለካ ንነብስኻ ኣእምና። ጽኑዕ ስነ ልቦና ማለት ፍርሒ ዘይስምዖ ማለት ኣይኮነን። ፍርሒ እናሃለወካ ንቕድሚት ክትስጉምን ሚዛንካ ክትሕሉን ምኽኣል ማለት እዩ። ነብስኻ ክትሕልው፣ ብስራሕኻ ክትረጋጋእን፣ ኣብ ዙርያኻ ንዘለዉ ሰባት ድማ ናይ ተስፋን ምርጋእን ምንጪ ክትኮነሎም ጻዕሪ ግበር።